بمغنات صنبل مبل 23 عامت ناطنت بعثة شدوش جنبات فليمو اب ميدا بحت مسكرم زقرب زلو بهلاون سنة طباباون مدب تمالون قتلو انتيوم وكيل إرينا في عميت مسفن زدالو توصبصب فروين فتصم كتاربيام بمغنات صنبل مبل 23 عامت ناطنت مالي 16 جنبات اب ميدا بحت مسكرم ኤርትራውያንን ወጣተኛታትን ስነ ጥበባውያን ዝተሳተፍዎ ባህላውን ስነ ጥበባውን ተሕስቶ ዘጠቃለለ መደብ ቀሪበው እቲ በቴሌቪዥን ኤርትራ በቀጥታ ዝተፈነወ መደብ 12 ደርፍታትን በቋንቋታት ትግርኛን ሕዳርብን ዝተዳለወ ሙዚቃዊ ድራማታትን ኮሜዲታትን ከምኡን ብጉጅለ ባህሊ ደቡብ አፍሪካን ካብ ካናዳ ዝመጸት ኤርትራዊትን ዝቀረበ ተሕስቶ ዘጠቃለለ ነይሩ صابت دبت وحرقنا كابتن ساتفتي وزيرو صوفيا حاج زينون وزيرو جبريلا جرنسن ابزهب وريتو حزب ኤርትራን ናጽነቱ ዝህቦ ክብሪ ካብቲ ዝሕለፎ መስገደልን ዝኸፈሉ ዋጋን ዝብገስ ምዃኑ ታይሰን ሳላ ሁሉ ዝዕጠቀሉ ድማ ካብ ዓመት ናብ ዓመት ድምቀት ይውስኽ ከም ዘሎ ብርሄን ዓሚል ዘበን ካብ ቅድሚ ዓሚ ከም ዳበለሲ ታይ ክገልጸሉ ይክእልኒ ኣነ ጣዕሚ ይሕጉስ ብናይ ናጽነት ዓድና ናጽ ኮይናትና ከምዛ ሕጂ ለምሊማ ደላስ ኢንሻአላህ ትለማልመልና ጸቢቃ ነቶም ነዝ ብርሃን ዝሂቦምና ዝሓለፉ ሰማዕታትና ክብርን ሞገስን ዝበሉ አቶ ነጋስ ወልደ ርፋኤልን አቶ አስመሮም ዕቅባይን ድማ ናይሎም ዘመን ቴማ ኣብ ስራሕ ዘሎ ክብርን ጽባሕ ዝፈጥሮ ራህዋን ኣሚቱ ዓጸፋ ክንሰርሕ ዝድርኽ ምዃኑ ብምሕባር ኣብቲ ዝቐረበ ትሕዝቶታት ዘለዎም ኣድናቆት ገሊጾም ናጽነት ስለዝኾነ ብናጽነት ስለዝወፈርዮም ከዓ እዚ ኩሉ ነገር ኣብ ሓንጎሎም ኣትዩ ነሰብ ህዝብን ደሕጉስን ሞራልን ዝህብ ገይሮም ዘቕርብዎ ደለው ብጣዕሚ ነመስግኖም ሃዋህው ናይ ዓመት በዓልና ኸኣኒ ብጣዕሚ ጽቡቕ ኣሎ ካብዚ ዝበልጽ ውን ንኽመጸና ውን ርሑቕ ኣይኮነን ቀረባ እዩ